ክትዛረበና መንፈስካ መንጎና ስለ ዘሎ፣ እቲ ዝረድእ፣ ዘጸናንዕ፣ ዝድግፍ መንፈስካ ደጊምና ንጽውዕ ኣለና። እግዚኣብሔር ዓቢ ጸጋ ኣብ ማእኸልና ስለ ዘሎ ተመስገን። ጸጋ ኣምላኽ ሪኡ ኸዓ ተሓጎሰ ተባሂሉ ከም ተጻሕፈ እግዚኣብሔር ኣቦ፣ እንሆ መሊሹ ንህዝቢ ኣምላኽ ሓጎስ ዝኸውን፣ ንህዝቢ ኣምላኽ ዕረፍቲ ዝኸውን ጸጋ ብእምነት ክበዝሕ ብሽም የሱስ ክርስቶስ እጽሊ ኣለኹ። ምዚ ጸጋ እዚ ብእምነት ምግጣም ክኸውን ብክርስቶስ ኢየሱስ ሕያው ሽም እጽሊ ኣለኹ። ቃልካ ባርኸልና ሽም የሱስ፣ ኣሜን። ቆሪርኩም ዲኹም ዋላ እንታይ ኢኹም ኮንኩም ሎማዓንቲ? ደሓን ዲኹም? ቆሪጽኩም ዶ? ኣንጊናይ ንጅምር ኢና ዘለና። ቆሪጽኩም ኢኹም ትመጹ። እሺ፣ ክብሪ ንኣምላኽ ይኹን። ኣብዚ ዝሓለፈ ሰሙን ጽቡቕ ዝኾነ ግዜ ነይርና ኣብ ቅድሚ እግዚኣብሔር። ናይ ጾም ጸሎትን ግዜ ነይርና ናይ ሰለስተ መዓልቲ። እግዚኣብሔር ብብዙሕ መንገዲ ይረድኣና ነይሩ፣ ኣምላኽ ይመስገን። ስለዚ ሎሚ እውን በቲ መንፈስቲ ክንቅጽል ኢና። ናይዚ ሰሙን ዝነበረና ቲም ወይ ከላይቲ ቀንዲ ሕመረት ናይቲ ሓሳብ እንታይ እዩ? ንህይወትን ንፍርሃት እግዚኣብሔርን ዘድሊ ዘበለ ኩሉ ብኣምላኽ ተዋሂብካ እዩ እሞ፣ ኣሜን፣ ብእምነት ውሰዶ ዝብል እዩ። ኣሜን ንክሰምዕ። ናይ እግዚኣብሔር ቃል ክነግረና ከሎ፣ እቲ ብፍልጠት ደግነቱን ሓይሉን ጸዋዕና ኣምላኻዊ ሓይሉ፣ ፍልጠት ክብሩን ደግነቱን ጸዋዕና ኣምላኻዊ ሓይሉ፣ ንህይወትን ንፍርሃት እግዚኣብሔርን ዝኸውን ኩሉ ካብ ዝህበና ኢሉ ኣምላኽ ይመስገን። ኣሜን። እግዚኣብሔር ክጽውዓና ከሎ ናይ እግዚኣብሔር ሓይሊ ጥዒምና ኢና መጺና። ኣሜን። እቲ ዝዓበየ ናይ እግዚኣብሔር ሓይሊ እንታይ እዩ ዝገብር መሲልኩም? ኪኖው ተኣምራት፣ ኪኖው ፈውሲ፣ ኪኖው ጎደሎኻ ምምላእ፣ ኪኖው ፋይናንሳዊ ዝኾነ በረኸት፣ እዚ ኩሉ ገብር እዩ እግዚኣብሔር። ጸገም የብሉን እግዚኣብሔር፣ ሃብታም ኣምላኽ እዩ። ኣሜን። ጽውዕዎ ዘበሉ ንሱ ሃብታም ኣምላኽ እዩ። ኣሜን። ኣሜን ዶ ክሰምዕ? ኣቦኹም ሃብታም እዩ ዝብል ዘለኹ እጆኹም። እቲ እተምልኾ ኣምላኽ፣ እቲ ትጽውዖ ኣምላኽ እንታይ እዩ? ሃብታም እዩ። ዳትስ ዋይ ኸዓ ናይ እግዚኣብሔር ቃል ክነግረና ከሎ፣ ብዘይ እምነት ሓደ እኳ ንኣምላኽ ከስምሮ ዝኽእል የልቦን ምስ በለሲ፣ እቲ ናብ ኣምላኽ ክመጽእ ዝደሊ ንሱ ከም ዘሎን ነቶም ዝስዕብዎ ወይ ነቶም ናብኡ ዝመጹ ኸዓ ዓስቢ ከም ዝህቦም ክኣምን ይግብኦ ይብለና። ኣሜን። ስለዚ እዚ ሃብታም ዝኾነ ኣምላኽና፣ ክብሪ ንኣምላኽ ይኹን። ብእምነት ናብኡ ክንመጽእ ከለና ናብቲ ዘዳለዎ ጸጋ ምእታው ይኾነልና እዩ። ኣሜን። ለእግዚኣብሔር ይመስገን። እግዚኣብሔር ብጸግኡ ቀረብ ዝገበሮ ነገር፣ እግዚኣብሔር ብጸግኡ ኣብ መስቀል ብወዱ ብየሱስ ክርስቶስ ሰሪሑ ንዓና ዝሃበና ኣሎ። ከምቲ ኣቐዲምና ምናልባት ኣብቲ ትምህርቲ ዝነበርኩም፣ ዝተወደአ ዝተሰርሐ ጽድቂ ኣምላኽ ስለ ዝኾነ ጽድቅናሲ ኣብ ፍርዲ ኣይክንቀርብን ኢና። እግዚኣብሔር ንናቱ ጽድቂ እንታይ ኣይገበሮን እዩ? ኣብ ግድድፍ፣ ኣብ ሕቶ ምልክት ኣየእትዎን እዩ እንዳበልና ንርኢ ነርና። ኣምላኽ ይመስገን ምስቲ ናይ ቢማ ፍርዲ ክንርኢ ከለና ዓንተ ወይ ማለት እዩ። ኣሜን። ስለዚ እግዚኣብሔር ወዲኡ ሰሪሑ ዘቕረቦ ፕሮቫይድ ዝገበሮ ነገር ኣሎ ማለት እዩ። ስለዚ ጸጋ ክበሃል ከሎ ኩሉ ግዜ እግዚኣብሔር ብጸጋ ነገራት ቀረብ ይገብር። ኣሜን። እግዚኣብሔር ብጸጋ እንታይ ይገብር? ነገራት ቀረብ ይገብር። እቲ እግዚኣብሔር ቀረብ ዝገበሮ ከዓ ኣብ መጽሓፍ ቅዱስ ተስፋታት ኣምላኽ ተባሂሉ ተዘርዚርልና ኣሎ። መጽሓፍ ቅዱስና መጽሓፍ ተስፋ እዩ። ኣሜን። ተስፋ ኣምላኽ ኣብ ዘለዎ ዘበለ ኩሉ ከዓ ኣብኡ እንታይ እዩ ዝተርፎ? እወ ምባል እዩ ዝተርፎ። ኣሜን እዩ ዝተርፎ። ኣሜን። ትሰርሖ ትገብሮ ነገር ምንም ነገር የለን። ስለዚ ነቲ እግዚኣብሔር ብጸጋ ቀረብ ዝገበሮ፣ ብጸጋ ንደቂ ሰባት እንታይ ዝገበሮ? ዘቕረቦ ብምንታይ ኢና ንወስዶ? ብእምነት ኢና ንወስዶ። ኣሜን። ኣሜን ዶ ክሰምዕ? ብእምነት ኢና ንወስዶ። ዳትስ ዋይ እዩ ኣብ ሮሜ ምዕራፍ 5 ክዛረበና ከሎስ፣ ሕጂ ብኡ ብእምነት ናብ ዘለናዮ ጸጋ እንታይ ዝረኸብና ኢሉ? ምእታው ዝረኸብና። ናብቲ ናይ ጸጋ ዲስፐንሴሽን ወይ ከላ ኣድሚኒስትሬሽን ወይ ከላ ምሕደራ ናይ ጸጋሲ እንታይ ረኺብና ኢና? ኣክሰስ ረኺብና ኢና። ምእታው ኮይኑልና ኣሎ። ኣብ ዕብራውያን ምዕራፍ 4:16 ክዛረብ ከሎ ከዓ ብእምነት ናብቲ ዙፋን ጸጋ እንታይ ንግበር? ብትብዓት ናብቲ ዙፋን ጸጋ ንቕረብ። ናይ እግዚኣብሔር ዙፋን ሕጂ እንዳረዓድካ እንዳፈራሕካ ዝቕረብ ዘይኮነሲ፣ ብትብዓት እንታይ ዝኸውን እዩ? ዝቕረብ እዩ። ምኽንያቱ ዙፋን ጸጋ እዩ። ክብሪ ንኣምላኽ ይኹን። ምኽንያቱ ስሌኻ ዝተገብረ ነገር ስለ ዘሎ፣ ስሌኺ ዝተሰርሐ ነገር ስለ ዘሎ፣ ስሌኻ ዝተወደአ ነገር ስለ ዘሎ። ኣሜን። ንሱ ነገርናን ጉዳይናን ምስ ወደአ ጻድቕ ፈራዲ ኮይኑ ኣብ የማን ግርማ ዝተቐመጠ ጎይታ ስለ ዘሎና። ለእግዚኣብሔር ይመስገን። እቲ እግዚኣብሔር ዝሃበና፣ እቲ እግዚኣብሔር ዝወደኣልና ነገር ንምቕባል ዘድልየና ካባና እንታይ እዩ? ብእምነት ምውሳድ ጥራይ እዩ። ኣሜን። ለዝጸዋዕና ኣምላኻዊ ሓይሊ ኣሎ፣ ፍልጠት ክብሩን ደግነቱን ጸዊዕና ኣሎ። ኣሜን። ግናኸ ሕጂ እውን ብእምነት እንዕቀበሉ ሓይሊ ኣሎ። ኣሜን። እንታይ ንኾነሉ? እንዕቀበሉ፣ ኣብቲ ዝኣተናዮ፣ ኣብቲ ዝተጸዋዕናሉ፣ ኣብቲ ዝተቐበልናዮ ህይወት ክንነብር ዘኽእለና ሓይሊ ኣሎ። ኣሜን። ናይ ወንጌል ሓይሊ። ወንጌል ቅድም ንኣይሁዳዊ ከምኡ ንጽርኣዊ ንዝኣምን ዘበለ ኩሉ እንታይ ኢልዎ? ሓይሊ ኣምላኽ እዩ እሞ ብወንጌል እንታይ ይገብር እየ? ኣይሓፍርን እየ ኢሉ። ኣምላኽ ይመስገን። ብኡ ከዓ ጽድቂ ኣምላኽ ካብ እምነት ናብ እምነት ይገሃድ እዩ። ስለዚ ብእምነት ኢና ኮኔክት ንኾን። ኣብ ጴጥሮስ ክዛረብ ከሎ እንታይ ኢልና ኣሎ? ብሓይሊ ኣምላኽ ብእምነት ነቲ ዳሕራይ ዘመን ክገሃድ ዘለዎ ምድሓን ተሓሊኹም ኣለኹም። ኣሜን። ብምንታይ? ብሓይሊ ኣምላኽ። እቲ ሓይሊ ኣምላኽ ኣቬል ኮይኑ እዩ፣ ቀረብ ኮይኑ እዩ። ክብሪ ንኣምላኽ ይኹን። ሓይሊ ኣምላኽ ክነውርዶ ሕጂ ባሕርን ጣሕርን ምባል ኣየድልየናን። ብእምነት ኮኔክት ክንከውን፣ ብእምነት ምስኡ ግን ክንተሓሓዝ ኢልና። ስለዚ ብሓይሊ ኣምላኽ ብእምነት ነቲ ዳሕራይ ዘመን ክገሃድ ዘለዎ፣ ዋላ እውን ነቲ ኣብ ቅድሜና ዘሎ ተስፋታት እንወርሰሉ መንገዲ ናይ ምንታይ መንገዲ እዩ? ናይ እምነት መንገዲ እዩ። ስለዚ ጸጋ ቀረብ ይገብር፣ እምነት ከኣ ይወስድ። ኣሜን። ስለዚ ካብቲ ግኡዛዊ፣ ካብቲ ዝረአ፣ ካብቲ ኣብ ከባቢና ዘሎ ነገራት ውፅእ ኢልና ኣምላኽ ይመስገን ኣብቲ ተስፋታት ኣምላኽ የዒንትና እንዳተኸፍተ ካብቲ ሓሙሽተ ህዋሳትና ወፂና ኣብቲ ሻድሻይ ህዋስ ናይ እምነት ህዋስ ከም ኣመንቲ መጠን ማለት እዩ። ኣምላኽ ይመስገን ኣብኡ ዲፐንድ ክንከውን ከለና ምስ ተስፋታትና ንራኸብ ኢና። ኣሜን። ሃሌሉያ። ኢየሱስ ጎይታ እዩ። ምስ ተስፋታትና ንራኸብ ኢና። ዳትስ ዋይ መጽሓፍ ቅዱስ ብእምነት ተሓሊና ስለ ንነብር እንታይ ዝብለና ብዙሕ ግዜ ደጋጊሙ፣ ሮሜ ምዕራፍ 1 ቁጽሪ 17 ቅጽል ኣቢሉ ካብቲ ዝረኣናዮ ክንሪኦ ዝጸናሕና ማለት ጽድቂ ኣምላኽ ካብ እምነት ናብ እምነት ይገሃድ እዩ። ከመይሲ እንታይ ኢልዎ? ከምቲ ጽሑፍ ጻድቕ ግና ብእምነት ይነብር ዝብል ይብለና። ኣምላኽ ይመስገን። እንታይ ዝገብር? ጻድቕ ብምንታይ ዝነብር? ብእምነት እዩ ዝነብር። ምእታው ምውጻእ ናይ ጻድቕ ሲ ብእምነት እዩ። ኣሜን። ናይ ጻድቕ ምምልላስ ብምንታይ እዩ? ብእምነት እዩ። ምምልላስና ኩሉ ብእምነት እዩ። ኣብቲ ጾም ጸሎትን ሓደ ኣሳይመንት ሂቦም ነይረ። ዕብራውያን 11 ከይድና እንድሕር ዳኣ ርኢናዮ ብእምነት ዝተገብረ ብዙሕ ነገራት ኣሎና ማለት እዩ። ብእምነት ዝተገብረ ሓይሊ ሞት ዝሰዓሩ፣ ሓይሊ ሓዊ ዘጥፍኡ፣ ኣፍ ኣናብስ ዝዓጸዉ፣ ኮታ ብዙሕ ነገር ማለት እዩ። ኣምላኽ ይመስገን ብእምነት ዝተገብረ ነገር ርኢና ነርና። ኣምላኽ ይመስገን ኣብኡ ኣክሽንስ ኣሎ። ገበሩ፣ ገለ ገበሩ ዝብል ማለት እዩ። ኣብኡ እቲ ቨርብስ ኣሎ። ኩሉ ሜዲቴት እናግበርና ክነጽንዖ ሰናይ ማለት እዩ። ዕብራውያን 10:38 ጻድቕ ግና ብእምነት እዩ ዝነብር፣ ድሕሪት ተተመልሰ ድማ ነፍሰይ ብኡ ባህ ኣይብላን እዩ። ብምንታይ እዩ ዝነብር? ብእምነት እዩ ዝነብር። ብዙሓት ክምለሱ ክትርኢ ከለኻሲ፣ ብዙሓት ሰንከልከል ክብሉ ስለ ዝረኣኻሲ፣ ከምኡ ይኸውን ማለት ኣይኮነን። ጥራይ እስኻ እንታይ ግበር? ብእምነት ተመላለስ፣ ብእምነት እቶ ውፃእ፣ ብእምነት እንታይ ግበር? ትገብሮ ዘበለ ኩሉ ብእምነት ግበሮ። ብእምነት ዝግበር ዘበለ ኩሉ ኣብ ቅድሚ እግዚኣብሔር እንታይ ኣለዎ መወዳእታ? ዓስቢ የውህበካ እዩ። ኣብ ዙፋን ፍርዲ ክርስቶስ ክትቅመጥ ከለኻ ንሱ እዩ ዝጸንዕ። ክብሪ ንኣምላኽ ይኹን። ስለዚ ብእምነት ኣሞጽ እውን ከምኡ ኢሉ ኣሎ። ሶሪ፣ ኣንባቆም። ጻድቕ ግና ብእምነቱ ይነብር። እዚኣ ፐርሰናላይዝ ገይርዋ ኣሎ። ጻድቕ ብምንታይ ይነብር? እምነት፣ ጀነራል ዝኾነት እምነት ዘይኮነስ ፐርሰናላይዝ ዝኾነት ብእምነቱ። ስለዚ ብዙሕ ግዜ ወንጌል ክትወፅእ ከለኻ ሰባት ብክርስቶስ የሱስ እመን ክትብሎም ከለኻ፣ እወ፣ እሱ ደኣ መድሓኒና፣ መድሓኒ ዓለም ከማን ንብሎ ገለገለ ብለካ። እሞ እንታይ ኮይኑ ሕጂ? ኣብ ህይወትካሲ ብምኽንያት መድሓኒ ዓለም ዝገበሮ ነገር እንታይ ተፈጺሙ ተልካዮ መልሲ የብሉን ማለት እዩ። እምነት ግና እንታይ እያ ትገብር ማለት እዩ? ፐርሰናላይዝ እያ ትገብር። እቲ ዝተገብረ ነገርሲ ንዓይ እዩ፣ ስለይ እዩ፣ ምእንታይ እዩ ኢላ እትወስድ ማለት። እግዚኣብሔር ይመስገን። ገላትያ እውን ግና ጻድቕ ብእምነት ህያው ኮይኑ ክነብር እዩ እሞ። ኣሜን። ህያው ኮይኑ ክነብር እዩ። ህያው ዝብል ቃል እንታይ እዩ? ከምቲ ብእምነት ምስ ተቐበልካ ዝረኸብካዮ ህይወት፣ በቲ ህይወትቲ ክትነብር ምኽኣል። ነቲ እምነትሲ ኣክቲቭ ዝኾነት እምነት፣ ወይ ከላይ እተስልጥ እምነት ማለት። እግዚኣብሔር ይመስገን። ስለዚ ኣብቲ ቀዳማይ ጢሞቴዎስ 1:14 ከም ዝብል ቃል ነንብብ። ጸጋ ጎይታና የሱስ ክርስቶስ፣ ሶሪ፣ ጸጋ ጎይታና ምስቲ ኣብ ክርስቶስ የሱስ ዘሎ እምነትን ፍቕርን ብዘይልክዕ ዓዘዘ። ኣሜን። ጸጋ፣ ጳውሎስ ሓደ ነገር እዩ ዝብል ዘሎ፣ ኣብ ህይወተይሲ ናይ ክርስቶስ የሱስ ጸጋ ብዘይልክዕ ዓዚዙ እዩ። ኣሜን። ኣባኹም እውን ከምኡ እዩ። ናይ እግዚኣብሔር ጸጋ ብዘይልክዕ ዓዚዙ፣ ኣባይ እውን ከምኡ እዩ። ዳስ ጳውሎስ ክዛረብ ከሎ፣ እቲ ዝተቐበልክዎ ጸጋ ኣምላኽ ብኡ ጸዓትኩ እምበር፣ እቲ ዝተቐበልክዎ ጸጋስ ንኸንቱ ኣይኮነን ኢሉ። ኣምላኽ ይመስገን። ስለዚ እቲ ፍልልይ እንታይ እዩ? ብእምነት ወሲድካ ነቲ ጸጋ ከመይ ትጥቀመሉ፣ ብእምነት ወሲድካ ተጠቃሚ ናይቲ ጸጋ ከመይ ትኸውን እዩ እምበር፣ ናይ እግዚኣብሔር ጸጋ ብዕዙዝ መንገዲ እንታይ ኮይኑ እዩ? ፈሲሱ እዩ። ምኽንያቱ ጸጋ ኣምላኽ ተገሊጹ እዩ እሞ ንኹሉ ሰብ ምድሓን ኣምጺኡ ይብለና ናይ እግዚኣብሔር ቃል። ኣሜን። ተገሊጹ እዩ ናይ እግዚኣብሔር ጸጋ፣ ተለቂቑ እዩ ናይ እግዚኣብሔር ጸጋ። ግን ኣብ ህይወትና ግን ብእምነት እንታይ ክንገብሮ? ኣክቹዋላይዝ ክንገብሮ፣ ክንለማመዶ። ኣብ ህይወትና ኣብቲ ናይ ጸጋ ናብራ ክንኣቱ ግን ኣምላኽ ይደሊ። ክብሪ ንኣምላኽ ይኹን። እንብል ዘይኮንናስ ኣብኡ እንነብር ሰባት ክንከውን ኣምላኽ ይደልየና። ግናኸ ዓዚዙ ክብል ከሎ ምስቲ ኣብ ምንታይ ዘሎ? ምስቲ ኣብ የሱስ ክርስቶስ ዘሎ ፍቕርን እምነትን ኢልዎ ኣሎ። ሶ ጸጋ ኣምላኽ ብኣምላኽ ቀረብ ምስ ኮነሲ እምነት የድሊ ኢልና ከም መእተዊ ርኢና ኣይኮነን? ምስታ እምነት ግን እንታይ ይብል ኣሎ? ፍቕርን እምነትን ብዘይልክዕ ዓዘዘ። ኩሉ ግዜ ሓደ ብእምነት ክንመላለስ ከም ዘለና ንርኢ ኣለና። መጽሓፍ ቅዱስ ክነግረና ከሎ ኸዓ ብፍቕሪ ክንመላለስ ከኣ ይነግረና እዩ። ፍቕሪ ክንመላለስ ከም ዘለና ከኣ ይነግረና። እግዚኣብሔር ይመስገን። ስለዚ እታ እምኒ እምነትሲ ብፍቕሪ እትገብር እምነት ኢልዋ ኣሎ። ኣብ ገላትያ 5:6 ክዛረብ ከሎ እታ ብፍቕሪ እትገብር እምነት እምበር ኢልዋ ኣሎ። ካልእ ረብሓ የብሉን፣ ካልእ ጥቕሚ የብሉን። ስለዚ እታ እምነትሲ ብምንታይ እያ ኦፕሬት ትገብር? ብምንታይ እያ ትሰርሕ? ብምንታይ እያ ፍጻሜ ወይ ከላይ ምልኣት ትረክብ እንድሕር ኢልና፣ ብፍቕሪ እያ ምልኣት ትረክብ። ክብሪ ንኣምላኽ ይኹን። ስለዚ እታ ንኣምና እምነትሲ ብፍቕሪ እያ ቡስትድ ትኸውን፣ ብፍቕሪ እያ ሓይሊ ትረክብ። እንደገና ኸዓ ክትዓይ እንከላ ከዓኒ ብፍቕሪ እያ ትዓይ፣ ብፍቕሪ እያ ትገብር። ክብሪ ንኣምላኽ ይኹን። ክልቲኡ ክንሪኦ ክንፍትን ኢና። ኣምላኽ ይመስገን። ብዙሕ ግዜ ከም ብዛዕባ እምነት፣ ፓሽን፣ ዚል፣ ገለገለ ዝብል ነገራት ክሓስብ ከለኹ ብዙሕ ነገራት ኣለዉ። ከም ናይ ህይወትና ሞተር ወይ ከላ ናይ ህይወትና ሓይሊ መንቀሳቐሲ ነገራት ማለት እዩ። ናይዚ ኩሉ መበገሲ ግን ፍቕሪ እዩ። ክብሪ ንኣምላኽ ይኹን። ናይዚ ኩሉ መበገሲ እዩ ፍቕሪ እዩ። ናይ ብሓቂ ማዕረ ክንደይ ኣብ ኣምላኽ ዝተፈቕረ ከም ዝተፈቕረ ዝፈልጥ ሰብ ብዘየገድስ እንታይ ዓይነት ኩነታት ኣሎ ኣብ ኣምላኽ እምነቱ እንታይ ይኸውን እዩ? ነቕነቕ ኣይብልን እዩ፣ ኣይነቓነቕን እዩ። ኣሜን። ምኽንያቱ ኣብታ ፍጽምቲ ፍቕሪ ፍርሃት ስለ ዘየሎ። ፍጽምቲ ፍቕሪ እንታይ ትገብር እያ? ንፍርሃት ኩሉ ተባረር እምበር ኣብታ ፍጽምቲ ፍቕሪ ፍርሃት የለን። ብዙሕ ግዜ ሰባት ንምእማን፣ ንኣምላኽ ንምእማኑ ዝሽገሩ እንታይ እዮም እንድሕር ኢልና፣ ናይ እግዚኣብሔር ፍቕሪ ማዕረ ክንደይ ከም ዝተፈቕሩ፣ ማዕረ ክንደይ ኣብ እግዚኣብሔር ፍቱዋትን ክቡራትን፣ ኣዝዮም ተደለይትን ምዃኖም ስለ ዘይርድኦም እዩ እቲ ንምእማን ሰባት ዝሽገሩ ብዙሕ ግዜ ማለት እዩ። So it's an energy። ፍቕሪ ሓይሊ እዩ። ሓይሊ ጥራይ ግን ኣይኮነን ከዓኒ፣ ክንመላለስ ከለና፣ ክንኣቱ ክንወጽእ ከለና ከኣ ምስ ቅዱሳን ከኣ ልክዕ ከምዚ መኪና ሉብሪኬሽን ዘድልያ ማለት እዩ። ዘይት የድልያ፣ ግራሶ ገለገለ የድልያ። እሱ እቲ ጸዓት ጥራይ ኣይኮነን፣ ግን ጸዓት ረኺባ ክትከይድ ከላሲ እቲ ናታ ፓርትስ ኩሉ ብዝግባእ መታን ክዓይ ክሰርሕ ዘኽእል እዩ ማለት እዩ። ስለዚ ኣምላኽ ይመስገን፣ ፍቕሪ ክንነብር ከለና ትሕግዘና። እንደገና it's a source of ናይ ጸዓት ኩሉ፣ ናይ ኩሉ ሓይሊ ኸኣ ምንጪ እዩ። ክብሪ ንኣምላኽ ይኹን። ንኣምላኽ ዘሎና ፍቕሪ ካብኡ እዩ ነገራት ኩሉ እንታይ ዝኸውን ዝብገስ። ክብሪ ንኣምላኽ ይኹን። ንዝክር ኢና በታ ጎይታና የሱስ ክርስቶስ ዝተታሕዘላ ለይቲሲ ኩላቶም ሓደ ካባኻትኩም ዘትሕዘኒ ምስ በለ ጎይታና የሱስ ክርስቶስ፣ ኩላቶም እንታይ እዮም ኮይኖም? ሾክ ኮይኖም፣ ሾክድ ኮይኖም። ሓደ ግን እንታይ ኣይኮነን? ምንም ነገር ኣፈክት ይገበሮን። እቲ ዘረባት ምንም ኣፈክት ይገበሮን። እንድሕር ደኣ ርኢናዮ ጴጥሮስ ንኽሓትት ኩሉ ግዜ ዝህወኽ ሰብኣይ ኣይኮነን ድዩ? ከም ጴጥሮስ ህውኽ የለን። ሓደ ሓደ ግዜ ካብ ኣምላኽ፣ ሓደ ሓደ ግዜ ከዓ ካብ ካልእ እንዳተቐበለ ከዓ ብዙሕ ግዜ ኢሉ ኣሎ ማለት እዩ። መጽሓፍ ቅዱስና ንረኽቦ ኢና። ኣብዛ ህሞት እዚኣ ግን ንጎይታና የሱስ ክርስቶስ ንኽሓቶ ድፍረት ክስእን ከሎ፣ ትብዓት ክስእን ከሎ ንሪኦ። ንምንታይ? He was not perfected by faith. ብፍቕሪ እንታይ ዝኾነ ኣይነበረን፣ ሙሉእ ኣይነበረን። ገርመኩም እዩ፣ ናይ እምነት ሰብ እዩ። ካብ ኩላቶም ዝሓሸ ናይ እምነት ስጉምታት ዝገብር ዝነበረ ሰብ እዩ። ኣብታ ህሞት እቲኣ ምስ መጸ ግን እምነት ከይተረፈታ ኮይና ሸክ ኮይና ማለት እዩ። ንሳ እውን ብጣዕሚ ዝገርመኒ ንዮሃንስ ንኽሓቶ እንታይ ገበሮ እዩ ዝብለና? ኣመልከቶ እዩ ዝብለና። ዋላ ክዛረብ እውን ትብዓት ኣይረኸበን ማለት እዩ። ኣመላኸቶ። ዮሃንስ ግን ኣብ ምንታይ ነይሩ ክነግረና ከሎ እቲ ጽሑፍ? ዮሃንስ ግን ኣብ ሕቕፊ ጎይታና የሱስ ክርስቶስ ኮይኑስ ዘትሕዘካ መን ኢሉ ክሓቶ ከሎ ንርኢ። ስለዚ ኣምላኽ መስገን እንድሕር ደኣ ብፍቕሪ ምስ ጎይታ ተጣሚርና፣ ተኣሳሲርና፣ ብዘየገድስ እቲ ማዕበል ክመጽእ ከሎሲ ኪነው እቲ ደረት ናይ ፍቕሪ እንታይ ይገብርን እዩ? ኣይሓልፍን እዩ። ኣምላኽ መስገን ኣብ ፍቕሪ ህድኣት ኣሎ። ስለዚ ኣብቲ ቀዳማይ ቆሮንጦስ ምዕራፍ 13 እንድሕር ደኣ ርኢና፣ ምዕራፍ 12 ብዛዕባ ውህበታት ክዛረብ ጸኒሑ፣ ሕጂ ኸኣ ዝሓሸ መንገዲ ከርእየኩም ኢሉ ናብቲ ናይ ፍቕሪ መንገዲ ከይዱ። So love is the highway፣ እቲ ዝለዓለ መንገዲ። ኣሜን። እቲ ብሉጽ መንገዲ ኣየናይ እዩ? እቲ ናይ ፍቕሪ መንገዲ እዩ። ክብሪ ንኣምላኽ እዩ። ብፍቕሪ ኩሉ ግብርኹም ብምንታይ ይገበር እዩ ዝብለና መጽሓፍ ቅዱስ? ብፍቕሪ ይገበር። ብፍቕሪ ዘይግበር ዘበለ ኩሉ በታ መዓልቲ ፍርዲ፣ ናብኡ ዝኸይድ ዘለኹ ዓንተወይ ብጣዕሚ ምህር ስለ ዝነበርኩ እየ። በታ መዓልቲ ፍርዲ እንታይ ይኸውን እዩ? ኣይጸንዕን እዩ። ኩሉ ተሃሚኹ እዩ ዝተርፍ ማለት እዩ። ህይወትና ክትድሕን እያ፣ ብደም የሱስ ክርስቶስ ስለ ዝተበጀወት፣ ስለ ዝተዓደገት። ዕዮኻ ግና ክጸንዓልካ እንድሕር ደኣ ኮይኑ እንታይ ክንገብሮ የድልየና እዩ ማለት እዩ? ብፍቕሪ ምስ ጎይታ ክንተኣሳሰር የድልየና። ስለዚ እግዚኣብሔር ይመስገን ኣብ ሉቃስ 12:32 ክዛረብ ከሎ፣ ኣታ ሒደት መጓሰ፣ እታ መንግስቲ ክህበኩም ፍቓድ ኣቦኹም እዩ እሞ ኣይትፍራህ። ኣሜን። ናይ እምነት ኦፖዚት እንታይ እዩ? ፍርሃት እዩ። ፍርሃት ኩሉ ግዜ እንታይ ዝገብር? ንእምነት ኒጌት እዩ ዝገብራ። ንእምነት እንታይ ዝገብሮ? ኩሉ ግዜ ካውንተር ማለት ኣንጻራዊ ዝኾነ ድርኺት እዩ። ፍርሃት ንእምነት ኩንች ዝገብሮ ብዙሕ ግዜ ማለት እዩ። ምጥርጣርን ፍርሃትን ኣብ ዘለዎ ከዓኒ እምነት እንታይ ትኸውን ማለት እዩ? ሓይላ ይደክም። እንድሕር ደኣ ንዝክር ኮይና ኣብቲ ማርቆስ ምዕራፍ 5 ሓደ ታሪኽ ኣሎና ማለት እዩ። እቲ ሓለቓ ቤተ መቕደስ ንጎይታና የሱስ ክርስቶስ መጺኡ እንታይ ኢልዎ? ንወዱ ንጓሉ ክሕውየሉ እንዳወሰዶ ከሎ፣ ኣብ መንገዲ እንዳኸዱ ከለዉ ግን ብዙሕ ነገራት፣ ብዙሕ መሰናኽል ከጓንፎ ጀሚሩ ማለት እዩ። እታ 38 ዓመት ደም ዛሕዛሕ ዝብላ ዝነበረ ሰበይቲ መጺኣ ስታ ዘፈር፣ ሶሪ፣ 15 ዓመት ዘፈር ክዳኑ ክትትንክፍ ከላ ንሪኣ እሞ፣ ብድሕሪኡ ክዳናጎይ። ሕጂ ብመጠን እቲ ዝተዳናጎየ ከዓ ልቡ ስግኣት፣ ፍርሃት ክምላእ ጀሚሩ፣ ክፈርህ ጀሚሩ። እቲ ዘሕዝን ከዓ ናቱ ስግኣት፣ ናቱ ፍርሃት ጥራይ ከይኣኽሎሲ በቲ መጺኦም እንታይ ኢሎሞ? ንምንታይ ከ ንመምህር ተድክሞ ኣለኻ? ጓልካ ተኾይና ሞይታ እያ ኢሎሞ። የሱስ ክርስቶስ ግን ሓደ ነገር ኢልዎ፣ ኣምላኽ ይመስገን። ኣሜን። ኣይትፍራህ፣ እመን ደኣ። ስለዚ እምነትን ፍርሃትን በበይኑ ነንሕድዱ እንታይ ዝኾነ ኣንጻራዊ ዝኾነ ክስታይ እዩ ዘለዎን ማለት እዩ። ስለዚ ኣምላኽ ይመስገን መጽሓፍ ቅዱስ ክነግረና ከሎ ግና እታ ፍጽምቲ ፍቕሪ እንታይ ትገብራ ኢልና ኣሎ? ንፍርሃት ተባርራ እያ። ኣብታ ፍጽምቲ ፍቕሪ ግና እንታይ የለን? ፍርሃት የለን። ፍርሃት እንታይ ዘምጽእ ኢልዎ? ስቓይ እዩ ዘምጽእ። ስለዚ ኣምላኽ ይመስገን ሓደ ካብቲ ከም መሰረት ናይ እምነት ወይ ከላ ንእምነት ኣክቲቬት ካብ ዝገብሩ ሓደ ናይ እግዚኣብሔር ባህርያት ምፍላጥ ኢልና ነርና። ኣምላኽ ይመስገን ናይ እግዚኣብሔር ከኣልነትን ናይ እግዚኣብሔር እሙንነትን ምፍላጥ ኢልና ነርና። ኣምላኽ ይመስገን። ናይ እግዚኣብሔር ፍቕሪ ምፍላጥ ማዕረ እቲ ናይ እግዚኣብሔር ባህርያት፣ ናይ እግዚኣብሔር መንነትን፣ ናይ እግዚኣብሔር ዕቤትን፣ ናይ እግዚኣብሔር ከኣልነትን፣ ናይ እግዚኣብሔር እሙንነትን ምፍላጥ ልክዕ ከምኡ ሓይሊ ዝኾነካ ኣምላኽ ይመስገን። ምኽንያቱ ፍቕሪ እንታይ ትገብርን እያ? Love never fails። ፍቕሪ ኣይተቋርጽን እያ ይብለና ኣምላኽ ይመስገን። ኣብቲ ገለ ነገር ካብ ኣምላኽ እንደልየሉ፣ ኣብቲ ገለ ነገር እንጎድለሉ ሲ ፍቕሪ እንታይ ትገብር እያ? ትምልኣ ማለት እዩ። ኣምላኽ ይመስገን። ስለዚ ንፍርሃት ናይ ምብራር ዓቕምን ሓይልን ኣለዋ። ሎሚ ስትራግል ትገብሩ ኣለኹም፣ እምነት ይጎድለኩም ኣሎ። ብገለገለ ኤርያስ፣ ገለገለ መዳይ ህይወት፣ ብእምነት እንድሕር ዳ ትብሉ ኣለኹም፣ ኣብ ናይ እግዚኣብሔር ፍቕሪ እንታይ ግበሩ? ሜዲቴት ግበሩ። ለይትን መዓልትን ናይ እግዚኣብሔር ፍቕሪ ሜዲቴት ግበሩ። ኣምላኽ ይመስገን። ብመጠን እቲ ዝተፈቐርኩም ኮይኑ ዝተሰማዓኩም ናይ ኣምላኽ ፍቕሪ ኣንኮንዲሽናል እዩ። ኣምላኽ ይመስገን። ኣሜን። ክንጽዋዕ ከለና፣ ክንመጽእ ከለና ሲ ገለ ርእዩ ኣየምጽኣናን። ነታ ፍቕሪ እቲኣ ኸዓ፣ ነታ ዘፍቀረና ፍቕሪ ሕጂ ገለ ነገር ኣባና ስለ ዝረኣየ ኣይቅንሰላን እዩ። ክብሪ ንኣምላኽ ይኹን። ፍጽምቲ ብዝኾነት፣ ምልእቲ ብዝኾነት ፍቕሪ ኢና ተፈቒርና። ኣምላኽ ይመስገን። ነዚኣ ግን ክንፈልጣ፣ ነታ ንፍልጠት ሓለፍ እትብላ ፍቕሪ ክርስቶስ እንታይ ክትገብርዋ ኢሉ ኣሎ? ክትፈልጥዋ እሞ ኢሉ ኣሎ። ኣምላኽ ይመስገን። ንፍልጠት ሓለፍ እትብላ፣ ንፍልጠት ሓለፍ እትብላ እንድሕር ኢልና ኮይኑ፣ ኪኖ ሰባት ነጊሮምኻ ክርዳእካ ካብ ዝኽእል ዝዓመቖት እያ ማለት እዩ። ኖርማል ኦን ደ ሰርፌስ መጽሓፍ ቅዱስ ኣንብብ ኣቢልካ ካብ እትርዳእካ ዓይነት ሕልፍ ዝበለ ፍቕርስ ካብኡ ዝዓመቐ ፍቕሪ ኣፍቂርካ ኣሎ እግዚኣብሔር። ኣሜን። ስለዚ ኣምላኽ ይመስገን ኣብቲ ቃል እንዳዕሞቕካ ክትከይድ ከለኻ ናይቲ ቃል ብርሃን ክኣትወካ ከሎ ማዕረ ክንደይ ከም ተፈቐርካ እንድሕር ደኣ ተረዲእካ ኣብ እግዚኣብሔር ኣሹረንስ ከም ዘሎ፣ ውሕስነት ከም ዘሎ ትፈልጥ። ኣምላኽ ይመስገን። ኣሜን። እግዚኣብሔር እንድሕር ውሕስነት ሂብካ መን ክጻባኣካ ይኽእል? ኣምላኽ ምሳና ካብ ኮነኸ መን እዩ ዝቃወመና ኢሉ ኣምላኽ ይመስገን። ኣሜን። እቲ ወዱ እኳ በጃ ኩላትና ኣሕሊፉ ዝሃበ እምበር ዘይነሓፎ ክንደይ ደኣ ምስኡ ኩሉ። ስለዚ ንወዱ የሱስ ክርስቶስ ንኽህበና እንድሕር ደኣ ኣፍቂሩና ኩሉ ምስኡ ክህበናሲ እንታይ ኮይኑ እዩ? ኣቬይለብል ኮይኑ እዩ። ኣምላኽ ይመስገን። ስለቲ ናይ እግዚኣብሔር ፍቕሪ ብዝተረዳእና መጠን እግዚኣብሔር እንታይ ገይርልና እንታይ ክንገብር ንኽእል ኢና? ከነስተውዕል ኣይንጽገምን ኢና፣ ክንወስድ እውን ኣይንጽገምን ኢና። ክብሪ ንኣምላኽ ይኹን። እግዚኣብሔር ይባረኽ። እታ ፍቕሪ ኣምላኽ ኣብ ዘላትሉ እንታይ ኣሎ ማለት እዩ? ሃሌሉያ። ስለዚ ኣብ ቀዳማይ ዮሃንስ ምዕራፍ 4፣ እቲ ካልኣይ ሓሳብ እውን ክሰግር እየ፣ መስገሪ ክትኮነኒ እያ እታ ሓሳብ። 17ን 18፣ ከምቲ ንሱ ዘለዎ ከምኡ እውን ንሕና ኣብዛ ዓለም እዚኣ ኢና ዘሎና እሞ፣ ብመዓልቲ ፍርድስ ትብዓት ምእንቲ ክህልወና። ኣብ መዓልቲ ፍርዲ ትብዓት ክህልወካ እንድሕር ደኣ ክኢልካ፣ ኣብዚ ምድሪ እዚ ክትመላለስ ትብዓት ኣይትስእን ኢኻ። ኣሜን። ምኽንያቱ በታ መዓልቲ ፈተና፣ በታ መዓልቲ ፍርዲ እያ ኩሉ ግዜ እንታይ ትኸውን? እታ ነግፈረግ ትመጽእ። ግን ኣምላኽ ይመስገን ትብዓት ምእንቲ ክህልወና ብለና ኣሎ። በዚ እታ ፍቕሪ ኣባና ተፈጸመት። ፍርሃት ስቓይ እያ ተምጽእ። እቲ ዝፈርህ ከኣ ብፍቕሪ ፍጹም ኣይኮነን። እታ ፍጽምቲ ፍቕሪ ግና ንፍርሃት ተባርራ ደኣ እምበር ኣብታ ፍቕርስ ፍርሃት የልቦን ይብለና። ስለዚ ኣምላኽ ይመስገን፣ ትብዓትና ኩሉ ግዜ ኣብታ ፍጽምቲ ፍቕሪ እንታይ ኣሎ? ፍጹም ዝኾነ ካሬጅ፣ ትብዓት ኣሎ። ኣምላኽ ይመስገን። ፍጹም ዝኾነ ምትእምማን፣ ፍጹም ዝኾነ ምውካል ኣሎ። ክብሪ ንኣምላኽ ይኹን። እምነት ማለት ከኣ ባይ ዴፊኒሽን እንታይ ማለት እዩ? ኣብ እግዚኣብሔር ዘለካ ምውካል፣ ምእማን፣ ትራስት እዩ። ኣምላኽ ይመስገን። ነቲ ተስፋ ዝገበሮ ነገር ርግጽ ምግባር፣ ነቲ ዘይረአ ኸኣ ምርዳእ ይብለና። ሶ እቲ ካልኣይ ሓሳብ እንታይ እዩ? ሰይጣን ከኣ ነዛ ትብዓት እዚኣ እዩ ኩሉ ግዜ እንታይ ዝገብራ ዝደሊ? ካርማ ዝደሊ ማለት እዩ። እቲ ካልኣይ ኣብ እምነት ክንመላለስ ከለና ኢፌክቲቭ ዝገብረና ነገር እንታይ እዩ እንድሕር ደኣ ኢልና፣ እሱ ከኣኒ ሰናይ ሕልና እዩ። ጳውሎስ ብዙሕ ግዜ ብዛዕባ ሰናይ ሕልና ይዛረብ። ኣብ ቅድሚ ሰብን ቅድሚ ኣምላኽን እንታ ዘይብሉ ንጹሕ ሕልና ሒዘ ክኣቱ ክወጽእ ይደሊ ኣሎ። እዚ ናይ ኩሉ ግዜ ምስክረይ፣ ኣምላኽ፣ ሕልናይን ኣምላኽን ንምስክር ይጽውዕ ማለት እዩ ኩሉ ግዜ። እንድሕር ደኣ ሓደ ሰብ ሕልንኡ ነጻ ኮይኑ፣ እንድሕር ደኣ ሕልንኡ ንጹህ ኮይኑ፣ ጽቡቕ ናይ እምነት ገድሊ ንኽጋደል እምነት ኣለዎ፣ ትብዓት ኣለዎ። ክብሪ ንኣምላኽ ይኹን። ሰይጣን ከኣ ኩሉ ግዜ ነዛ ትብዓት እዚኣ እዩ ክሃርማ ዘደሊ ማለት እዩ። ስለዚ ኣብ ኤፌሶን ክዛረብ ከሎ ሳላ ብክርስቶስ ምእማንና ንሕና ትብዓትን ብእምንቶ ምእታውን ብእኡ ኣሎና። ኣሜን። ክህልወና እዩ ኣይኮነን ዝብል ዘሎ። ሳላ ብክርስቶስ፣ ብቶም ብክርስቶስ የሱስ ዝኣመንና ዘበልናሲ ብትብዓት ብእምንቶ ናብኡ ምእታው ኣለና። ናብኡ ናብቲ ናቱ ህልውና ናብቲ ናቱ ፕሬዘንስ እንታይ ኣሎና? ኣክሰስ ኣሎና፣ ምእታው ኣሎና፣ ተዋሂብና እዩ። ብዛዕባ እታ መንግስቲ ኣምላኽ ክዛረብ ከሎ ኣሎ ክንፈልጦ ዘለና ምስጢር መንግስቲ ኣምላኽ ኣሎ ማለት እዩ። ኣምላኽ ይመስገን። ሓደ ካብቲ ክንፈልጦ ዘለና ምስጢር እንታይ እዩ? እምነት ንርእሳ ምስጢር ምዃና እያ። ከምኡ ኢሉ ኣሎ ኣብ ቀዳማይ ጢሞቴዎስ ምዕራፍ 3 ክዛረብ ከሎ ቁጽሪ 9 ከባቢ፣ እቶም ዲያቆናት ከዓ ነቲ ምስጢር እምነት ኣብ ሰናይ ሕልና እንታይ ክገብሮ ክሕዝዎ ኢሉ ኣምላኽ። መትሓዚ ኣለዎ። እምነት መዕቀቢ ኣለዎ። ብእምነት ኢና ንዕቀብ ኢልና ምሽ? መታን ክንዕቀብ ግን እምነትና ንዕቅበሉ መንገዲ ኸ ኣሎ። እምነትና ንዕቅበሉ መንገዲ ኸ እንታይ እዩ? ሰናይ ሕልና እዩ። ኣሜን። ምስ ሕልናኻ እንዳተኸራኸርካ፣ ምስ ሕልናኻ እንዳተመዋገትካ ናይ እምነት ገድሊ ወይ ናይ እምነት ጉያ ክትጎይ ማለት ዘበት እዩ። ዳትስ ዋይ ኩሉ ግዜ ንሕልናና እንታይ ክንገብሮ ዘለና ማለት እዩ? ብዝግባእ ከነንቅሖ፣ ትሬን ክንገብሮ። ባይ ዘ ወይ ሕልና ሓደ ግዜ ጾም ጸሎትን ብዛዕባኡ ነዊሕ ሰፊሕ ተማሂርና ነርና ነበርኩም። ሕልና ይጎድም እዩ፣ ሕልና ይድንዝዝ እዩ፣ ሕልና ይደክም እዩ፣ በንጻሩ ከዓ ይብርትዕ፣ ንጹህ ሕልና ይኸውን እዩ ብመጠን እቲ ትሬን ዝኾነሉ ማለት እዩ። ሶ ኣብ ምስ ሕልናኻ ዝበኣሰካ ነገር፣ ምስ ሕልናኻ ዝጻረር ነገር ክትገብር ከለኻ፣ ናይ እምነት ነገራት ክትገብር ክትፍትን ከለኻ ባዕሉ እዩ ዝቃወመካ። እስኻ ደኣ እሞ ከመይ ጌርካ ክትገብር? እስኻ ደኣ እሞ ከመይ ኢልካ? በዓል እዚ ደይኮንካን በዓል ከምዚ ደይኮንካን እዩ ክብለካ ዝጅምር ማለት እዩ። ዳትስ ዋይ ኩሉ ግዜ ኣብ ቅድሚ እግዚኣብሔር እንታይ ዘድልየና ማለት እዩ? ሰናይ ዝኾነ ሕልና የድልየና። ክብሪ ንኣምላኽ ይኹን። ኣብ ቀዳማይ ዮሃንስ ምዕራፍ 3 ካብ 19 እስካብ 21 ክዛረብ ከሎ፣ ምንም እኳ ልብና እንተነቐፈና፣ ኣምላኽ ካብ ልብና ዝዓብን ኩሉ ዝፈልጥን ስለ ዝኾነ፣ ንልብና ኣብ ቅድሚኡ ነህድኣዮ እሞ ካብ ሓቂ ምዃንና በዚ ኢና እንፈልጥ። ስለዚ ሕልና ክነቕፈና ከሎ፣ ሕልና ክብለና ከሎ ኣበይ ኢና ነምፅኦ? ኣብቲ ናይ እግዚኣብሔር ብርሃን፣ ኣብቲ ናይ እግዚኣብሔር ሓቂ ምፂና ኢና እንህድኦ ማለት እዩ። ኣቱም ፍቑራተይ፣ ልብና እንተዘይነቐፈና ኣብ ኣምላኽ ትብዓት ኣሎና። ኢማጅን፣ ልብና እንተዘይነቐፈና፣ እንድሕር ደኣ ሕልናኻ ክቃፅወካ፣ ኮንትራዲክት፣ ከምዚ ሃይፖክሪት ምዃን ማለት እዩ። ብኻልእ ኣዘራርባ እንታይ ማለት እዩ? ብኻልእ ኣዘራርባ ልክዕ ከምዚ ብምሕዳስ ሓሳብኩም ተለወጡ እምበር ነዛ ዓለም እዚኣ ኣይትምሰልዋ ምሽ ኣሎ። እቲ ውሽጣዊ ሰብካ ካልእ፣ እቲ ደጋዊ ሰብካ ካልእ፣ እቲ ትብሎ ካልእ፣ እቲ ትገብሮ ካልእ እንድሕር ደኣ ኮይኑ፣ ኢንኮምፓቲብል እንድሕር ደኣ እዚኦም ክልቲኦም እንድሕር ደኣ ደይተቃደዉ ማለት እዮም፣ ሰናይ ሕልና ክህልወካ ኣይክእልን እዩ። ሕልናኻ ከዓ ኩሉ ግዜ ናይ እምነት ስጉምቲ ክትወስድ ክትደሊ ከለኻ፣ ኣብ ግዜ ፈተና፣ ኣብ ግዜ ቻለንጅ ኣይትኽእልን ኢኻ እዩ ዝብለካ። So we need to train ሰናይ ሕልና ክህልወና ማለት እዩ። ትሬን ክንገብሮ፣ ትሬን ክንገብሮ ጥራይ ደይኮነ ከዓኒ ኣክሽናትናን እንገብሮ፣ ምስ ሕልናና ዝፃረሩ ነገራት ንገብሮም ነገራት እንዳበሉ ክኸይድ ከሎ እንዳደንዘዘ ስለ ዝኸይድ፣ ኩሉ ግዜ ኣፍናን ስጉምታትናን ኣላይን ክገብር ከዓ ይድለ ማለት እዩ። ኣምላኽ ይመስገን። ስለዚ ልብና ተዘይነቐፈና ኣብ ኣምላኽ ትብዓት ኣለና። ንትእዛዛቱ እንሕሉን ኣብ ቅድሚኡ ባህ ዘብሎን እንገብር ስለ ዝኾንና፣ ነቲ እንልምኖ ዘበለ ካብኡ ንቕበል ኢና። ኣሜን። ስለዚ ፐርፎርማንስ ቤዝድ ድዩ ዝዛረብ ዘሎ ኣብዚ? ፐርፎርማንስ ቤዝ ማለት ሲ ብፃዕሩ፣ ብክእለቱ፣ በቃ ጀስት ባህ ስለ ነብሎ፣ ገለ ኣምላኽ ባህ ከነብሎ ከለና ጥራይ ድዩ ዝምልሰልና? እሱ ይኮነን ዝዛረብ ዘሎ። ትእዛዛቱ እንሕሉን ኣብ ቅድሚኡ ከዓ ባህ ዘብሎ እንገብርን ስለ ዝኾንና፣ we are righteous፣ ኣብቲ ናይ ቅኑዕ መንገዲ፣ ኣብቲ ቅኑዕ ጎደና ኣቲና ኣሎና እዩ ዝብል ዘሎ። ኣምላኽ ይመስገን። ኣሜን። ስለዚ as long as ሕልናና እንድሕር ደኣ ኒጌት ዘይገበረና፣ እንድሕር ደኣ ዘይተፃረረና ሲ፣ ካልእ ዝፃረር የብልናን። ፖዚሽንድ ኢና። ነቲ ናትና ብጸጋ ኣምላኽ ቀረብ ዝኾነ ነገር ብእምነት ክንወስዶስ ንኽእል ኢና። እንድሕር ደኣ ሕልናኻ ዝካሰሰካ ኮይኑ ግን ትረኽቦ ነገር የለን ዝብለና ዘሎ። ነቲ እንልምኖ ዘበለ ካብኡ ንቕበል፣ ንኽንቅበል ዓቕሚ ንረክብ፣ ንኽንኣምን ሓይሊ ንረክብ። ክልተ ሰብ ኣይንኸውን ኢና ማለት እዩ። ሓደ ዝልቡ ሰብኣይ እዩ ኸዓ ኣብ ቅድሚ እግዚኣብሔር እንታይ ዝገብር? ዘድምዕ። ዘይተመቕለ ሓሳብ፣ ዘይተመቕለ ልቢ ክህሉ ከሎ እዩ ኣብ ቅድሚ እግዚኣብሔር እንታይ ዝገብር? ነገራት ዘድምዕ ማለት እዩ። That's why ንጢሞቴዎስ ክዛረቦ ከሎ፣ ኣታ ጢሞቴዎስ ወደይ ኢልዎ ኣብቲ ምዕራፍ 1 ቁጽሪ 18ን 19፣ ኣታ ጢሞቴዎስ ወደይ፣ ከምቲ ቀደም እተባህለልካ ትንቢታት እምነትን ሰናይ ሕልናን ሒዝካ ብኡ ጽቡቕ ውግእ ምእንቲ ክትዋጋእ እዚ ትእዛዝ እዚ ኣማዕቁበካ ኣለኹ። ተስፋታት ኣምላኽ ሒዝካ ጥራይ ጉየ ኣይኮነን ኢልዎ ኣብዚ። ትንቢታት እምነትን ምስኡ ኸዓ እንታይ? ሰናይ ሕልናን ሒዝካ ኢሉ። ኣምላኽ ይመስገን። ምኽንያቱ እግዚኣብሔር ክዛረበካ ከሎ፣ ክነግረካ ከሎ፣ እቲ ናትካ ደስቲኒ፣ እቲ ዝደልየካ ዘሎ ዕላማ፣ እቲ ክትበጽሖ ዘለካ ጫፍ እዩ ዝዛረበካ። ኣብ መንጎ ትሓልፎ ብዙሕ ነገራት ኣሎ። Even to the extent፣ እምበርከ ኣምላኽ ጸዊዕኒ ድዩ? እምበርከ ኣምላኽ ነዚ ነገር እዚ ይደልየኒ ኣሎ ድዩ? እምበርከ እግዚኣብሔር ድዩ ተዛሪብኒ ትብለሉ ኩነታት ክገጥመካ ይኽእል እዩ። እንድሕር ደኣ ሰናይ ሕልና ደይሓዝካ ኣብቲ ህሞት እቲ፣ ከምቲ ገሊኣቶም ኣብ መንጎ ካብ ስራሕ ኣዝሒጦም ዝምለሱ፣ ከምኡ ምስቶም ድሕሪት ዝምለሱ ትኸውን ማለት እዩ። ጻድቕ ግና ብምንታይ ዝነብር ይብለና ኣሎ ናይ እግዚኣብሔር ቃል? ብእምነት እዩ ዝነብር። ድሕሪት ተተመልሰ ኸዓ ነፍሰይ ብኡ ባህ፣ ንኣምላኽ ባህ ኣይተብሎን ኢኻ፣ ኣይተስምሮን ኢኻ። ናይ እምነት ምግዳል፣ ናይ እምነት ቃልሲ ክትገብር ክትፍጽም ኣይትኽእልን ኢኻ እዩ ዝብለና ዘሎ። ስለዚ ንጢሞቴዎስ ዝተባህለሉ ትንቢታት እምነት፣ ተስፋታት ኣምላኽ ሓዞ፣ ሜዲቴት ግበሮ ለይትን መዓልትን፣ መታን ንዕኡ ክትወርስ ክትጓዓዝ ከለኻ ክልተ ሰብ ከይትኸውን ከኣ ሰናይ ሕልና ሓዝ፣ ንዕኡ ዝምጥን ናብራ ህይወት ከኣ ሓዝ ይብሎ ማለት እዩ። ኣምላኽ ይመስገን። ትንቢታት እምነትን ሰናይ ሕልናን ሒዝካ እዩ ጽቡቕ ውግእ ዝዋጋእ። ጳውሎስ ጉያይ ወዲኤ፣ ሰናይ ገድሊ ተጋዲለ፣ እታ እምነተይ ከዓ ሓልየ ክብለና ከሎ፣ እንታይ ዓይነት ገድሊ ተጋዲሉ? ሰናይ ሕልና ሒዙ እዩ እንታይ ገይሩ? ተጋዲሉ፣ ጉይኡ ወዲኡ። That's why ከዓ እዚ ኣድቫይስ ዝህበና ዘሎ ማለት እዩ። ኣምላኽ ይመስገን። ስለዚ ጳውሎስ ብእምነት ምግዳል እንታይ ከም ዝሓትት ይፈልጥ። That's why ከዓ ኩሉ ግዜ፣ ዋላ ባዕሉ ክዛረብ ከሎ ኣብ ካልኣይ ቆሮንጦስ ከምዚ ኢሉ ኣሎ። ኣብ ቅድሚ ኣምላኽ ንሕልና ኩሉ ሰብ ነቲ ሓቂ እናገለጽናሉ፣ እንታይ እናገበርና? ነቲ ሓቂ እናገለጽናሉ። ኤክስፖዝ፣ ነቲ ሓቂ ክትገልጽ እንድሕር ደኣ ኾንካ፣ ነቲ ሓቂ ብትብዓት ብካሬጅ ክትዛረብ እንድሕር ደኣ ኾንካ፣ እንታይ ክህልወካ ክኽእል ኣለዎ? ሰናይ ሕልና ክህልወካ ክኽእል ኣለዎ። ምኽንያቱ ምስ ርእስኻ እናተማጎትካ ሓቂ ከተውፅእ ኣይትኽእልን፣ ሓቂ ክትነግር ኣይትኽእልን ኢኻ። ኣብ ቅድሚ ኣምላኽ ንሕልና ኩሉ ሰብ ነቲ ሓቂ እናገለጽናሉ ነፍስና ንዕቁ እምበር ብተንኮል ከይተመላለስና ንቓል ኣምላኽ እውን ሓሳዊ ከይገበርናዮ። ሰፊሕ እዩ እቲ ክስታይ፣ ሕጂ ግዜ ስለ ዘይብለይ ሕልፍ ክብለ። ነዚ ናይ ነውሪ ሕቡእ ነገር ሓዲግና ኣሎና። ስለዚ ምሕረት ከም ዝወረድና እዛ ኣገልግሎት እዚኣ ካብ ዝህልወናስ ኣይንሕለልን ኢና ይብል። ኣምላኽ ይመስገን። ኣሜን። ስለዚ ተጓእ ከይትብል እንታይ የድልየካ እዩ? ሰናይ ሕልና የድልየካ እዩ። እምነት እንታይ ትደልያ ማለት እዩ? ናይ እምነት ግራውንድ፣ ናይ እምነት ባይታ ሓደ ብፍቕሪ ምግባር ኢልናዮ። ኣምላኽ ምእታ ብፍቕሪ ትገብር እምነት ኢልናዮ። እቲ ካልኣይ ግራውንድ፣ ካልኣይ መንጸፍ ከዓ ክብሪ ንኣምላኽ ይኹን እንታይ እዩ? ሰናይ ሕልና እዩ። የሱስ ጎይታ እዩ። ኣሜን። እግዚኣብሔር ይመስገን። እስኪ ክንጽሊ ኢና። ሃሌሉያ። ኣብ ቅድሚ ኣምላኽን ኣብ ቅድሚ ሰብን እንታ ዘይብሉ ሕልና ክህልወና ይድለ ኣሎ። ጳውሎስ ኣሎኒ ኢሉ፣ ኣምላኽ ይመስገን። ክህልወኒ እጋደል ኣለኹ ኢሉ። ሕልናይ መንፈስ ቅዱስ ይምስክረለይ ኣሎ ኢሉ፣ ኣምላኽ ይመስገን። ሕልናና ሎማዓንቲ ይምስክረልና። እንተነቐፈና ግን ኣምላኽ ካባና ዝዓቢ ስለ ዝኾነ ኣብ ቅድሚኡ ዋላ ኢንላይት ይገብረካ እዩ፣ የብርሃልካ እዩ። ሓደ ሓደ ግዜ ብዘይከውን እውን ሕልናኻ ኮንትራይት ስለ ዝኸውን ኣጆኻ ይብለካ እዩ እግዚኣብሔር። ኣብ ቅድሚኡ እንታይ ንገሮ? ነህድኣዮ። ግን ልብና ተዘይነቐፈና ግን ቅድሚ ኣምላኽ እንታይ ኣሎና? ትብዓት ኣሎና ኢሉ። እግዚኣብሔር ይመስገን። ሃሌሉያ። ብሩኽ መንፈስ ቅዱስ ኣብ ቅድሜኻ ኣሎና። እግዚኣብሔር ዓቢ፣ ንስኻ ዓቢ ኣምላኽ ኢኻ። እግዚኣብሔር ኣቦ፣ ናይ እምነት ገድሊ ክንጋደል ዛረበና ጸኒሕካ። ብፍቕሪ ምእታው ምውጻእ ክኾነልና ብየሱስ ክርስቶስ ስም ንጽሊ ኣሎና። ሓድሕድኩም እንተተፋቐርኩም ኣህዛብ ደቀ መዛሙርተይ ምዃንኩም በዚ ይፈልጡ ኢልካና ኣለኻ ጎይታ። ብሽም የሱስ ክርስቶስ ከምቲ ተጸዋዕናዮ ሓደ ጽዋዓ፣ ከምታ ዝተጸዋዕናላ ሓንቲ እምነት፣ ሓደ መንፈስ ሰተና፣ ጎይታ ብፍቕሪ ተጠሚርና ቅድሜኻ እታው ምውፃእ ክኾነልና ደጊምና ናባኻ ንምዕቋብ ኣለና። ነታ ንፍልጠት ሓለፍ እትብላ ፍቕሪ ክርስቶስ ክንፈልጣ እሞ ክሳዕ ኩሉ ምልኣት ኣምላኽ ክንመልእ። የስ፣ ብፍቕሪ ምልኣትካ ይፍለጥ እዩ። ብፍቕሪ ምልኣትካ ይብጻሕ እዩ። ብፍቕሪ ናይ ምልኣት ብራኸ ይድየብ እሞ ብየሱስ ክርስቶስ ያው ሽም ሎማዓንቲ ነብሲ ወከፍ በዚ ምልማድ ክኾነሉ ጽሊ ኣለኹ። ሰናይ ገድሊ ምግዳል መታን ክኽእል ጎይታ ብየሱስ ክርስቶስ ስም ነብሲ ወከፍ ብሰናይ ሕልና ምእታው ምውፃእ ክኾነሉ ኣብቲ ሕያወይቲ ኢድካ ማዕቁብ ኣለኹ ነዚ ህዝቢ እዚ። ርእሰይ እውን ከምኡ ይምዕቆብ ጎይታ። ስለ ኩሉ ሰናይካ ተመስገን። ብሽም የሱስ ኣሜን።